Hi, my name is William Kankwamba, and I wrote a book with Brian Miller called The Boy Who Harnessed the Wind. The Boy Who Harnessed the Wind ታሪክ ዊልያም ኮምኮምባ ኣብ ማላዊ ዝዓበየ ሓደ መንእሰይ ብከቢድ ድኽነትን ፀገማትን ተሳዒሩ ዓዱ ኤሌክትሪክን ተስፋን ዘምፃሉ ብሓቂ ዘድንቕ ዛንታ እዩ። ዛንታ ዊልያም ኮምኮምባ ኣብ 1987 ኣብ ማላዊ እዩ ዝጅምር። እዚ መንእሰይ ኣብ ሓንቲ ንእሽቶ ገጠር ዓዲ እዩ ዓብዩ። ህይወት ንዊልያም ቀላል እኳ እንተነበረት ልክዕ ፈታኒት ነበረት። ስድራ ዊልያም ብሕርሻ እዮም ዝመሓደሩ። ኣብ 2001 ኣቆፃፅራ ፈረንጂ ከቢድ ደርጊ ምስ ኣጋጠመ እቶት ስድራ ዊልያም አንቆልቆለ። እዚ ድማ ናብ እተናውሐ ጥሜት ኣምርሐ። In a cornfield, where at that time there was a man named John Wakamba suddenly fell and died. John! He was buried with the traditional funeral process. Farmed by John. He left his children. His eldest son, ዊልያም ልክዕ ከም ብዙሓት ኣብ ከባቢኡ ዝነበሩ ቆልዑ ወለዱ ናይ ትምህርቲ ክፍሊት ክኸፍሉ ብዘይምኽኣሎም ትምህርቱ ደው ከብል ተገደደ። እዚ ዕንቅፋት እኳ እንተጋጠሞ ዊልያም ብኸመይ ነገራት ከም ዝስርሑ ናይ ምጽናዕ ናይ ምምርማር ጽኑዕ ባህጊ ነበሮ። ኣብ ሓንቲ ንእሽቶ ቤተ ንባብ ግዚኡ እናሕለፈ ብዛዕባ ሳይንስን ምህንድስናን ዝገልጹ መጽሓፍቲ የንብብ ነበረ። ብፍላይ እቲ ሓንቲ ሓይሊ ንፋስ ተጠቒምካ ሓይሊ ምምንጫው ተርኢ መጽሓፍ ብዛዕባ መሓወር ንፋስ ዊንድ ተርባይንስ ኣላለየቶ። ንፋስ ኤሌክትሪክ ከፍሪ ከም ዝኽእል ብምስትንታን ዊልያም ኣብቲ ኣብ ዓዱ ዝረኽቦ ብልሽዋት ኣቑሑ ተጠቒሙ መሓወር ንፋስ ክሃንጽ ወሰነ። ዊልያም ዝኾነ ይኹን ወግዓዊ ስልጠና ከይነበሮ ኣካላት ብሽክሌታ ዕንፀይቲ ከምኡውን ካልእ ዝተደርበዩ ነገራት እናኣኻኸበ እቲ ብንፋስ ሓይሊ ኤሌክትሪክ ዘፈልፍል መሓወር ሃነጸ። really looked for used goods to make a bigger windmill. At another place, William approached his father and showed him his creation. Then he wants to ask his father's bicycle to be used to make a bigger windmill. But his father refused and instead asked him to give up all his desires. ብተደጋሚ ብምፍሻል መሊሱ ከዓ ብምፍራይ ንእሽቶ መብራህቲ ከተብርህ ዝኽእል መሓወር ንፋስ ክፈጥር ክኢሉ እዩ። ብተስፋ እናተበረታትዐ ነቲ ፕሮጀክት ኣስፍሐ። ኤሌክትሪክ ንምሃብ ማይ ንምውፃእ እውን ተወሳኺ ማሕበራት ብምውሳኽ ኣብቲ ማሕበረሰብ ዘሎ ድርቅን ጥሜትን ምክልኻል ሓጋዛይ ተራ ተፃወተ። There's electrical energy that makes the pump work. ፈጠራ ዊልያም ንጋዜጠኛታትን ፈጠርትን ትኩረት ስሒቡ ኣብ 2007 ኣብ ታንዛንያ ኣብ ዝተገበረ ዋዕላ ቴድ ግሎባል ንምዝራብ መፀዋዕታ ቀረበሉ። William, hi. Good to see you. Thanks. So, we've got a picture, I think. Where is this? This is my home. This is where I live. Where? What country? In Malawi, in Kasungu. ዛንቱ ዓለም ለኻዊ ብምንባሩ ትምህርቱ ንምቕጻል ስኮላርሽፕ ዕድላትን ኣርከበሉ። ጸኒሑ The Boy Who Harnessed the Wind ዝብል መጽሓፍ ሓቢሩ ጸሓፈ። እዚ መጽሓፍ ብትዌተል ኤድፎር ብምምራሕን ተዋሳኢ ብምዃንን ኣብ 2019 ኣቆጻጽራ ፈረንጂ ናብ ፊልም ኔትፍሊክስ ተቐይሩ። ዛንታ ዊልያም ኮምኮምባ ምስክር ናይ ሰብኣዊ ብልሓትን ጽንዓትን ከምኡውን ሓይሊ ትምህርትን ዘርእዩ እዮም። ውሱን ፀጓታት እኳ እንተሃለዎ ንስድራ ቤትን ማሕበረሰቡን ዓቕሚ ነፋስ ብምጥቃም ህይወቶም ቀየረ። እዚ ድማ ኣብ ፊትና እኳ ፀገም እንተሃለወ ፍልጠትናን ቆራፅነትናን ናብ ፍሉይ ዓወታት ከም ዘምርሕ ኣርኣየ።